السلام عليكم ورحمة الله وبركاته. تدريب مفتاح ክልተ፣ مفتاح اثنين، تدريب المفتاح الثاني. هون. ሕራይ፣ ኣሁን፣ ኣሁን፣ ኣህወን ወይ ኣሁን፣ ኣህወን፣ ኣህወን፣ ኣህነእ። ድሕራይ ኣህነእ፣ ኢሻ ስፔስ ገይረ፣ ኣህነእ። ኣክተረሰ፣ ሽፍት፣ ኣሌፍ ባ፣ ተእጂል፣ ተእጂል፣ ተእጂል። ኣኻሃ፣ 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 ኣዋህል፣ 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 ህል። ኣንዘልና፣ ኣንዘልና፣ ኣንዘልና። ኣኽተሊፉ፣ ኣኽተሊፉ፣ ኣኽተሊፉ። ኣትነይና፣ ኣትነይና፣ ኣትነይና። ኣሕያን፣ ኣሕያን፣ ኣሕያን። ፈኣነኩም፣ ፈኣነኩም፣ ፈኣነኩም። ኣሊነፍሲና፣ ኣሊነፍሲና፣ ኣሊነፍሲና። ኣንቶሎጂ፣ ኣንቶሎጂ፣ ኣንቶሎጂ። ኣንቶሎጂ፣ ኣንቶሎጂ። ኣغنية፣ ኣغنية፣ ኣغنية። استهدفنا، استهدفنا، استهدفنا. أخطرنا، أخطرنا، أخطرنا. أبرئ، أبرئ، ولأمامكما. ولأمامكما. اختبأنا. اختبأنا. أكاديمي. أكاديمي. ولأنتما، تترأسوا، تترأسوا، يتأهب. ألكسندر، ألكسندر. ألكسندر. أصادف. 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 أوتقراطية. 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 أستراليا. أستراليا. ولكأنما. أبلغت. أبلغت. أنثروبولوجي. المراحل። المراحل እንታይ ሽሙ ዝነግረና ዘሎ ሕጂ steps። تأكد من قياس سرعة كتابتك دوريا። Be sure ወይ ተረጋገፅ ካብ ናይቲ ስፒድ ናትካ ምዕቃን every time። كتابتك دوريا፣ every دوريا። ምቕልጣፍካ ማለት። እዎ። ኣረጋግፅ እቲ ምቕልጣፍካ እንታይ ክኸውን ኣለዎ? Every session دوريا يعني እንታይ ሽሙ ግበር። تأكد من قياس سرعة እንታይ ሽሙ قياس measure ግበሮ ነቲ ምቕልጣፍ። ትመሓየሽ ኣለኻ ኣይትመሓየሽን። ረኣዩ፣ ዓቅኖ እቲ ዓቅኖ። ኦኬ፣ እቲ ምቕልጣፍካ ሲ ሕጂ ክትቅልጥፍ ኣለካ ማለት እዩ ዝብል ዘሎ። እንዳ ቀጸልካ ክትከይድ ከለኻ ሲ እንዳ ተመሓየሽካ እንዳ ቀልጠፍካ ክትከይድ ኣለካ። ብከምኡ ዓቅኖ ብለካ ኣሎ። تأكد من قياس سرعة كتابتك دوريا مع جهازنا፣ ምስቲ ጅሃዝ ናትና፣ እቲ መሽን ናትና። يمكنك التحقق من تقدمك في السرعة والدقة وأنت تتعلم። ንሕና ምስቲ ንሕና ንብለካ ዘለና ጅሃዝ ወይ እቲ ሲስተም ናትና ክትረጋገጽ ትኽእል ኢኻ ኣብ ስፒድን ኣኪረሲ፣ سرعة ودقة ኣኪረሲ። በቲ መሽን ማለት ድዩ? እወ፣ ያኒ በቲ ዝነግሩኻ ዘለዉ ምቕልጣፍካ። ኦኬ፣ እንታይ እዮም ዝብሉኻ ዘለዉ? በቲ ናትና ሲ ንርእየካ፣ ንነግረካ ኣለና ክንደይ ትጎይ ከም ዘለኻ፣ ክንደይ ትቕልጥፍ ከም ዘለኻ ንርእየካ ኣለና፣ ክንደይ ትጋገ ከም ዘለኻ ድማ። ክንደይ ኣኪረሲ፣ እወ፣ ድቃ፣ ክንደይ ፕሪሳይስ ወይ ድቃ። ወይ ድማ ልክዕ ትረክብ ኣለኻ። وأنت تتعلم፣ እንዳተማሃርካ። እወ፣ ኣስተባህል እዩ ዝብለካ ዘሎ። ነቲ መንሽሙሲ፣ ነቲ ምቕልጣፍካን ነቲ ጌጋኻን። እወ። يشير عدد الكلمات في الدقيقة الواحدة إلى مستوى كتابتك። ሕጂ ብለካ ኣሎ እቲ ክንደይ ቃላት ከም ትፅሕፍ ኣብ 1 ሚኒት፣ ንሱ ዝገልፅ ንምንታይ ተፀሓፋፋ እቲ ታይፕ ናትካ ይምዕብል ከም ዘሎ፣ إلى مستوى كتابتك። እወ። ሕጂ ምቕልጣፍ እዩ ዘሎ ማለት። يشير عدد الكلمات في الدقيقة الواحدة إلى مستوى كتابتك። المرحلة التالية، second stage. تقيس اختبارات الكتابة أمرين، السرعة والأخطاء። እቲ ናይ ሜጀር ወይ ድማ ብምንታይ ኢና ንዕቅን እቲ ኣፀሓሕፋ ብክልተ ነገር ይብል ኣሎ። سرعة ምቕልጣፍ፣ والأخطاء እቲ ጌጋ፣ ምቕልጣፍን ጌጋን። ذلك عندما تؤدي اختبارنا الخاص بسرعة الكتابة لا تهتم فقط بسرعتك። እቲ ናህና እንታይ ሽሙ ክትገብር እንከለኻ፣ ኣብቲ ናትና ኣፀሓሕፋ ኮርስ ገለ ክትኣቱ እንከለኻ፣ عندما تؤدي اختبارنا፣ ኣብቲ ኤክሰርሳይስ ናትና ክትኣቱ እንከለኻ፣ الخاص بسرعة الكتابة፣ በቲ ናይ ምቕልጣፍ ገለ ክበሃል እንከሎ፣ لا تهتم فقط بسرعتك፣ ናይ ምቕልጣፍ ጥራይ ኣይትሕሰብ፣ ካብ ጌጋ ድማ ክትድሕን ኣለካ ማለት እዩ። لا تهتم فقط بسرعتك። ቀደም ከማን እንታይ ሽሙ ይብል ነይሩ፣ ምቕልጣፍ ኣይትገደስ፣ እቲ ጌጋ ጥራሕ ከይትገብር፣ ወላ ቀስ ኢልካ ግበሮ ሲ። ሕጂ ከዓ ናይ ምቕልጣፍ መፅእ ኣሎ፣ ግን እንዳቐልጠፍካ ከዓ እቲ ጌጋ ከይትጋገ ይብል ኣሎ። لا تهتم فقط بسرعتك፣ ጥራይ ንምቕልጣፍ ጥራይ ኣይትገደስ ጥራይ። إذا كانت لوحة المفاتيح مرتفعة جدا والكرسي منخفض جدا። እንተ ደኣ እቲ ናይ ኪቦርድ እንተ ደኣ ልዕል ዝበለ እንተ ደኣ ኮይኑ፣ እቲ ኩርሲ ናትካ ትሕት ዝበለ ማለት እዩ ይብል ኣሎ። ኪቦርድ እንተ ደኣ ሓፍ ኢሉ፣ ኩርስኻ ኣይተመዓራረየን፣ ኩርስኻ ታሕቲ ኣሎ ማለት እዩ። ሓፍ ክብል ኣለዎ ኩርስኻ። እወ፣ the same level ክመፅእ ኣለዎ ማለት እዩ። إذا كانت لوحة المفاتيح፣ لوحة المفاتيح ኪቦርድ مرتفعة جدا፣ ላዕሊ too much እንተልዒሉ፣ الكرسي منخفض جدا፣ ኩርሲ ድማ ትሕት ኢሉ ኣሎ ማለት እዩ። فإن الأخطاء፣ እቲ ጌጋታት፣ تميل إلى أن تحدث في صفوف لوحة المفاتيح العليا። እቲ ጌጋ ኩሉ ሻዕ ኣብ ምንታይ ክመፅእ? ኣብቲ ናይ ኪቦርድ ዝለዓለ ዘሎ፣ ኣብቲ ናይ ኣብ ላዕሊ ዘሎ ኪቦርድ ወይ እቲ ሌተርስ፣ ኣብኡ እቲ ጌጋ ዝመፅእ መብዛሕትኡ። إذا كانت لوحة المفاتيح منخفضة جدا፣ ሕጂ እንተ ደኣ እቲ ኪቦርድ ኣብዚ ሕጂ እንተ ደኣ ኪቦርድ ልዒሉ ማለት እዩ። እንተ ልዒሉ፣ ኪቦርድ ላዕሊ እንተ ደኣ ኮይኑ እሞ እቲ ኩርሲ ታሕቲ እንተኮይኑ፣ እቲ ጌጋ ኩሉ ሻዕ ኣብቲ ናይ ላዕለዋይ ሌተርስ ወይ ጌጋታት ኣብኡ እዩ ዝመፅእ ይብል ኣሎ። ኣብዚ ድማ ብኣንፃር፣ إذا كانت لوحة المفاتيح منخفضة፣ እንተ ደኣ እቲ ኪቦርድ ትሕት ዝበለ እንተ ደኣ ኮይኑ፣ ኣብዚ ልዕል ዝበለ ብለና ነይሩ፣ ኣብዚ ግን ትሕት ዝበለ እንተ ደኣ ኮይኑ፣ ሕጂ እንታይ ዝኸውን ዘሎ? ብኣንፃር ድማ الكرسي عالي جدا፣ እቲ ኩርሲ ፅቡቅ ልዒሉ ኣሎ። ልዒሉ ኣሎ፣ እቲ ድማ ትሒቱ ኣሎ ማለት እዩ። ሽዑ እቲ ጌጋ ኣበይ ክመፅእ? فإن الأخطاء፣ እቲ ጌጋታት፣ تميل፣ almost tends ወይ almost close፣ እቲ ጌጋ ኣበይ ክመፅእ? إلى أن تحدث في صفوف لوحة المفاتيح السفلية፣ እቲ ናይ ታሕተዋይ ኪቦርድ ሌተርስ ኣብኡ እቲ ጌጋ ዝመፅእ ስለ ዘይተመዓራረየ ማለት እዩ፣ እቲ ኩርስን እቲ ኪቦርድ። المرحلة التالية እንታይ እዩ ዝብል ዘሎ? تدريبات الاسترخاء፣ ኤክሰርሳይዝ ናይ ሪላክሲንግ፣ استرخاء፣ ሪላክሲንግ፣ تدريبات الاسترخاء። እንታይ ክብሎ ሪላክሲንግ? እወ፣ ሪላክሲንግ እንታይ ሽሙ? ህድእ ምባል። ዕረፍቲ ምውሳድ፣ ህድእ ምባል። تدريبات الاسترخاء። هل يدك موضوعة في وضع مماثل ወይ ድማ ሶሪ፣ ቅሳነት፣ ቅሳነት። ኦኬ፣ ቅሳነት። تدريب፣ ልምዲ ናይ ቅሳነት ወይ تدريبات ናይ استرخاء። ሕጂ ይሓትት እዩ ዘሎ። هل يدك موضوعة في وضع مماثل لتمديد المعصم? ኢድካ ዶ ምስቲ معصم፣ معصم ሪስት ወይ ርስቕ፣ እቲ ኢድካ ኩሉ ብምሉእ ካብ እንጉዕ ናይ ኢድካ ጀሚርካ ክሳብ ኢድካ ሲ እቲ معصم ኩሉ ጽቡቕ ኮፍ ኢሉ ኣሎ። እቲ ኩርሲ ማለት موضوعة في وضع مماثل፣ ትኽ ኢሉ ኮፍ ኢሉ ኣሎ፣ ዋላ ተንጠልጢሉ ኣሎ ማለት እዩ። ገሊኡ ማለት ሲ ኮፍ ኣይበለን ኣብ እንታይ ሽሙ። እወ፣ እቲ ኢድካ ሲ ኣብቲ በጥ ክብል የብሉን፣ ኣብቲ ጣውላ ልዕል ክብል ኣለዎ ማለት እዩ። أيوة، في وضع مماثل لتمديد المعصم، اضغط بلطف። ሕጂ ብላ ኣሎ ፕረስ ወይ ድማ ጽቐጥ፣ ካይንድሊ ወይ ሶፍትሊ፣ بلطف، باستخدام اليد الأخرى። እቲ ካልኣይቲ ኢድ ብኣ ጽቐጥ፣ ቀስ ኣቢልካ፣ حتى الإبهام الممتد في اتجاه خلفي وسفلي። حتى እቲ إبهام፣ إبهام እንታይ ሽሙ? ታምብ። እቲ ታምብ። እዘን ዓበይቲ ዓባይ ኣጻብዕትና። እወ፣ حتى الإبهام الممتد في اتجاه خلفي وسفلي። እቲ ዓበይቲ ኣጻብዕትና في اتجاه خلفي፣ ንድሕሪት ወይ ንቕድሚት፣ ንዕኡ ክንጸቅጥ ኣለና ማለት እዩ። ክንሰርሕ ኣለና። انتظر ይብል ኣሎ። لمدة 5 ثواني፣ 5። ሕጂ እዚ تدريبات ናይ استرخاء እዩ ዝብል ዘሎ። ከመይ ጌርና እቲ ናይ ቅሳነት ኤክሰርሳይዝ ንገብር? ኢድካ በጥ ኣብላ ይብል ኣሎ። ኣብቲ እንታይ ሽሙ? وضع مماثل لتمديد المعصم። ሕጂ ጽሕፈት ኣይኮነን ዝነግረና ዘሎ። ከመይ ጌርና ሪላክስ ንገብር ነቲ ኣጻብዕትና? ትኽ ኣቢልና ኮፍ ነብላ ኢድና ኣብቲ معصم። ዳሕራይ እቲ ኢድና፣ እቲ إبهام፣ እቲ ዓቢ ኣጻብዕትና ኤክሰርሳይዝ ክንገብር ንየማን፣ ንቕድሚት፣ ንድሕሪት እንታይ ሽሙ ንገብር? ፕረስ ንገብር ንዕኡ ንታሕቲ። ኦኬ፣ ንቀሳቀሰን ንዓኣተን። ንንቀሳቀሰን። ኦኬ። في اتجاه خلفي وسفلي። خلفي ንታሕቲ፣ خلفي ንድሕሪት፣ خلفي ንድሕሪት፣ سفلي ንታሕቲ። ኦኬ። ዳሕራይ ይብል ኣሎ፣ انتظر لمدة 5 ثواني፣ 5 ሰከንድ ተጸበ ወይ ግዜ ውሰድ፣ واسترخي፣ ሪላክስ 5 ሰከንድ። كرر هذه العملية ثلاث مرات لكل يد። ሰለስተ ሻዕ ድገሞ እዚ ኤክሰርሳይዝ ንኢች፣ ንሓንቲ ኢድ ማለት፣ لكل يد። እዚ ምሽ ክትቀስን ማለት እዩ፣ ያዕኒ ክትቀስን ወይ ነቲ ኤክሰርሳይዝ ናይ ኣጻብዕቲ ማለት እዩ። ኣይዋ፣ ጽቡቕ።